ሓደ ሚስጥር ክነግረካ፣ ኣጓላት ብባህሪአን ናብ ወዲ ዝሰሓባሉ ምኽንያት ካብቲ ንስኻ እትሓስቦ ወጻኢ እዩ። ስለምንታይ እዮም ገለ ኣወዳት ዋላ ሓንቲ ቃል ከይተዛረቡ እኳ ኣብ ዝኸድዎ ቦታ ልቢ ኣጓላት ዝሰርቁ? ብኣንጻሩ ድማ ገለ ኣወዳት ክንደይ እናጸዓሩ፣ ዝለዓለ ቃላት እናደርደሩ ወይ ዝበለጸ ክዳን እናተኸደኑ ዝርሕቕኦም? ብዙሓት ኣወዳት ኣጓላት ዝስሕበን ገንዘብ ወይ ጽቡቕ መልክዕ ጥራይ ይመስሎም። እወ፣ ገንዘብ ኣቓልቦ ይስሕብ ይኸውን፣ ስነ-ልቦናዊ ባህሪ ግን ልቢ እዩ ዝገዝእ። እቲ ፍልልይ ኣብቲ ብዓይኒ ዝረአ ነገር ዘይኮነስ፣ ኣብቲ ንስኻ ብዘይፍለጥ ተንጸባራቒ ውሽጣዊ ስነ-ልቦና ብስለት እዩ ተሓቢኡ ዘሎ። ኣብ ስነ-ልቦና መጽናዕቲ፣ ኣጓላት ብሚስጥር ዝፈትውኦም ግን ድማ መብዛሕትኡ ወዲ ዕሽሽ ዝብሎም ሸውዓተ ወሰንቲ ነገራት ኣለዉ። ነዘን ነጥብታት እዚኣተን ተፈሊጥካ፣ ኣብ ቅድሚ ዝኾነት ጓል ዘለካ ተቐባልነት ካብ ሱር ክቕየር እዩ። ብፍላይ እታ መበል ሸውዓይቲ ነጥቢ፣ እቲ መብዛሕትኡ ወዲ ዝስሕታ፣ ንዝኾነት ጓል ብቐሊሉ ናባኻ ንክትስሓብ እትገብር ናይ ስሕበት ማግኔት እያ። ሰላም፣ እንኳዕ ናብ ቻናልና ብደሓን መጻኹም። ንቻናልና ሓደሽቲ እንተሃሊኹም፣ ሰብስክራይብ ብምግባር ስድራ ቤትና ይኹኑ። እቲ ቀዳማይ ዓርሰ እምነት። እዚ ማለት ዕቡይ ምዃን ማለት ኣይኮነን። ብርእሱ ዝተኣማመን ወዲ መንነቱን ክብርታቱን ይፈልጥ እዩ። ምትእምማን ማለት ካብ ኩሉ በልጽ እየ ምባል ዘይኮነስ፣ ምስ ማንም ክወዳደር ኣይደልን እየ ኢልካ ብመንነትካ ምእማን ማለት እዩ። ሓደ ወዲ ብመንነቱ፣ ብዓቕሙን ብድኽመቱን ተኣማሚኑ ክቐርብ ከሎ፣ ሓደ ዓቢ ሓይሊ ይውንን። ኣብ ስነ ልቦና፣ ምትእምማን ምስ ድሕነት ዝተኣሳሰረ እዩ። ሓደ ወዲ ብርእሱ ዝተኣማመን እንተኾይኑ፣ ንዝመጽእ ጸገማት ክሰግሮም ከም ዝኽእል፣ ንዓ ድማ ጽላልን መከላኸልን ክኾና ከም ዝኽእል ስነ ኣእምሮኣዊ ምልክት ይህባ። ብርእሱ ዝተኣማመን ወዲ ንናይ ሰባት ነቐፌታ ወይ ናይ ዓለም ንዕቐት ኣየርዕድን እዩ። እዚ ድማ ንሓንቲ ጓል ኣብ ውሑስ ኢድ ኣለኹ ዝብል ስምዒት የሕድረላ። ብርእሱ ዝተኣማመን ወዲ ዓይኒ ዓይኒ ናይቲ ዝዛረቦ ሰብ ብምርኣይ ይዛረብ። እዚ ድማ ሚስጥር ዝሓብኦ የብለይን፣ ድልዱል ድማ እየ ዝብል መልእኽቲ የመላልስ። እቲ ዝዓበየ ምትእምማን ኣብ ትሕትና እዩ ዝረአ። ሓደ ወዲ ጌግኡ ክኣምን ከሎ ወይ ድማ ንሰባት ክሕግዝ ትሕት ዝብል ካብ ምትእምማን ዝመጸ እምበር ካብ ድኽመት ኣይኮነን። ኣጓላት ወዲ ብዛዕባ ርእሱ ክዛረብ ከሎ ኣይኮናን ዝዕዘባ፣ ብዛዕባ ርእሱ ዘለዎ ስምዒት እየን ዝሪኣ። ካልኣይ፣ ተኣማንነትን ቃል ምኽባርን። ዝብሎ ዝገብርን ቃሉ ዘይዓጽፍን ወዲ ዓቢ ቦታ ይወሃቦ። ሓደ ወዲ ቃል እንተኣትዩ ክሳብ መወዳእታ ክጸንዕ ከሎ እቲ ናይ ምትእምማን ደረጃ ይዓቢ። እዚ ንዝምድና ድልዱል መሰረት እዩ። ኣብዛ ቃላት ብላሽ ዝኾነላ ዓለም ቃሉ ዘኽብር ወዲ ከም ክቡር እዩ ዝረአ። ኣጓላት ንሓደ ወዲ ክምዝና እንከለዋ ካብቲ ዝዛረቦ ቃላት ንላዕሊ እቲ ቃላት ምስ ተግባሩ ዘለዎ ርክብ እየን ዝጥምታ። ሓደ ወዲ ክመጽእ ኢሉ እንተዘይመጽዩ፣ ወዲ ክገብሮ ኢሉ እንተዘይገይሩ፣ ኣብ ቅድሚ እታ ጓል ጥራይ ዘይኮነስ ኣብ ቅድሚ ርእሱ እውን ክብሩ ይቕንስ እዩ። ቃሉ ዘኽብር ወዲ ግን ቃለይ መንነተይ እያ ዝብል እምነት ኣለዎ። እዚ ድማ ኣብ ኣጓላት ዓቢ ግርማን ሞገስን የሕድረሉ እዩ። ኣብ ስነ ልቦናዊ መጽናዕትታት ከም ዝሕብርዎ፣ ኣጓላት ኣብ ዝምድና ዝያዳ ዝደልዮ ነገር ምርግጋዕ እዩ። ሓደ ወዲ ቃሉ ዘይዓጽፍ እንተኾይኑ፣ ንሳ ኣብኡ ትውከል እያ። እቲ እንታይ ይኸውን ዝብል ጭንቀት ይጠፍእ እሞ ብምትእምማን ልባ ትኸፍተሉ። ቃልካ ምኽባር ማለት ብዘይ ስክፍታ ክትኣምነኒ ትኽእሊ ኢኺ ዝብል ናይ ሰላም መልእኽቲ ምልኣኽ ማለት እዩ። ዓበይቲ ቃል ኪዳናት ጥራይ ዘይኮኑስ ኣብ ንኣሽቱ ነገራት፣ ንኣብነት በዛ ሰዓት እዚኣ ክድውለልኪ እየ ምባል፣ ቃሉ ዝሕሉ ወዲ ኣብ ዓበይቲ ነገራት እውን እሙን ምዃኑ የርኢ። ክፍጽም ዘይክእል ቃል ዘይምእታው። ብስነ ልቦናዊ ብስለት ዝበሰለ ወዲ ንሰባት ንምሕጓስ ጥራይ ኢሉ ዘይኸውን ተስፋታት ኣይህብን እዩ። ኣይክእልን እየ ወይ ግዜ የብለይን ምባል ካብ ምጥላም ንላዕሊ ክቡር ባህሪ እዩ። ትብዓት፣ ሰብ ይረኣዮ ኣይረኣዮ ትኽክለኛ ዝብሎ ነገር ካብ ምግባር ንድሕሪት ዘይምባል እዩ። እዚ ድማ ንሓንቲ ጓል እዚ ወዲ እዚ ኣብ ድሕረይ ኣይጠልመንን እዩ ዝብል እምነት የሕድረላ። ገንዘብ ክመጽእ ክኸይድ ይኽእል እዩ፣ መልክዕ ክቕየር ይኽእል እዩ፣ ቃል ግን ንዘለኣለም ናይቲ ሰብ መለለዪ ኮይና ትተርፍ። ሓደ ወዲ ቃሉ እንተ ደኣ ኣኽቢሩ፣ ንሱ ኣብቲ ዝምድና ንጉስ እዩ። ምኽንያቱ ቃልካ ምኽባር ማለት ንልቢ ሓንቲ ሰብ ምግዛእ ማለት እዩ። ሳልሳይ፣ ክብርን ስነ ምግባርን። ንዓኣ ጥራይ ዘይኮነስ ንስድራ ቤታ፣ ንኣዕሩኽታ፣ ከምኡ ድማ ንመንገደኛታት ኣገልገልትን ከመይ ገይሩ ከም ዝሕዞም ይዕዘባ እየን። ሰብ ዘኽብር ወዲ ስነ ልቦናዊ ጥዕና ዘለዎ ሰብ ምዃኑ የርኢ። ብዙሓት ኣወዳት ንሓንቲ ጓል ጥራይ ብምኽባር ልባ ክገዝኡ ዝኽእሉ ይመስሎም። እቲ ሓቂ ግን ኣጓላት ተመራመርቲ እየን። ንዓኣ ጥራይ ዘርእያ ክብሪ ከም ናይ ግዝያዊ ምርኢት ክትወስዶ ትኽእል እያ። እቲ ሓቀኛ ስሕበት ክመጽእ ግን ንሱ ንዓለም ዘለዎ ኣረኣእያን ክብርን ክትዕዘብ ከላ እዩ። ሓደ ሰብ ንዓኻ ጽቡቕ ኮይኑ ንሓደ ኣገልጋሊ ወይ ንሓደ ድኻ ግን ዘየኽብር እንተኾይኑ ንሱ ጽቡቕ ሰብ ኣይኮነን። ሓደ ወዲ ኣብ ቤት ብልዒ ንዘሎ ኣገልጋሊ ወይ ድማ ንሓደ ኣብ መንገዲ ዝረኸቦ ሽማግለ ብትሕትናን ብኽብርን ክሕዞ ከሎ፣ ንሳ ኣብ ውሽጣ እዚ ሰብ እዚ ንባህሪ ሰብኣውነት ዘኽብር ጥዑይ ሰብ ኢላ ትድምድም። እዚ ድማ ካብ ዝኾነ ስልጣን ወይ ሃብቲ ንላዕሊ ይማርኻ። ሓንቲ ጓል ክብርን ስነ ምግባርን ዘለዎ ወዲ ምስኡ ክትኸይድ ከላ ኩርዓት ይስምዓ። ምስ ሰብ ዝበኣስ ወይ ድማ ብድዐ ዝመልኦ ወዲ ስነ ልቦናዊ ሕማም ወይ ውሽጣዊ ዘይምርግጋእ ከም ዘለዎ ምልክት እዩ። ብኣንጻሩ ስነ ምግባር ዘለዎ ወዲ ግን ኣብ ውሽጡ ሰላም ዘለዎ ምዃኑ የርኢ። እዚ ድማ እዩ እቲ ንምስኡ ንዘለኣለም ክትነብር ትደልየሉ መሰረታዊ ረቋሒ። ሓደ ወዲ ኣይፋልን ክበሃል ከሎ ብጸጋ ተቐቢሉ ዘኽብር እንተኾይኑ፣ ንሱ ስምዒታዊ ብስለት ዘለዎ ሰብ እዩ። እዚ ድማ ንዓኣ ዓቢ ናይ ናጽነትን ድሕነትን ስምዒት ይህባ። ንሱ ንስድራ ቤቱ፣ ብፍላይ ነዲኡ ዘለዎ ክብርን ንናታ ስድራ ቤት ዘርኢ ትሕትናን እቲ ዝዓበየ ናይ ስሕበት ምስጢር እዩ። ኣዲኡ ዘኽብር ሰብ ንዓይ እውን የኽብረኒ እዩ ዝብል ስነ ልቦናዊ እምነት ኣለወን። ሓደ ወዲ ሓያል እናሃለወ ትሕትና ክመርጽ ከሎ፣ እቲ ክብሩ ሰማይ ይበጽሕ። ስነ ምግባር ማለት ኣብ ዝተረጋግዐ ግዜ ጥራይ ዘይኮነስ፣ ኣብ ግዜ ሕርቃንን ጭንቀትን እውን ንሰባት ዘይምውራድ ማለት እዩ። መልክዕን ሃብትን ንልቢ ሓንቲ ጓል ከንኳሕኩሑ ይኽእሉ ይኾኑ። ስነ ምግባርን ክብርን ግን ነቲ ማዕጾ ከፊቶም ንዘለኣለም ዝነብሩሉ ባይታ ይፈጥሩ። ሰብ ዘኽብር ወዲ ንልቢ ሰብ ናይ ምግዛእ መፍትሒ ሒዙ ኣሎ ማለት እዩ። ራብዓይ፣ ንቑሕ ሰማዒ ምዃን። ኣጓላት ሓሳባተን ክገልጻ ከለዋ፣ ሓሳባት ከይመቐለ ብጥዕና ዝሰምዕ ወዲ ዓቢ ስሕበት ኣለዎ። ሰሚዐኪ ኣለኹ ጥራይ ዘይኮነስ፣ ነቲ ዝበለቶ ብምዝካርን ሕቶታት ብምሕታትን ተገዳስነቱ ዘርኢ ወዲ ፍሉይ እዩ። ኣብ ስነ ልቦናዊ መጽናዕትታት ከም ዝሕብርዎ፣ ሰባት ሓሳባቶም ብዝግባእ ከም ዝተሰምዐሎም ክስምዖም ከሎ፣ ኣብ ኣእምሮኦም ኦክሲቶሲን ዝበሃል ናይ ምትእምማን ፍቕርን ሆርሞን ይፈጥር። ሓደ ወዲ ንቑሕ ሰማዒ ምስ ዝኸውን፣ ንሳ ትርድኣኒ ኣለኻ ጥራይ ዘይኮነስ፣ ትቕበለኒ ኣለኻ ዝብል ስምዒት የሕድረላ። እዚ ድማ ካብ ዝኾነ ናይ ገንዘብ ወይ ናይ ስልጣን ውህብቶ ንላዕሊ ዋጋ ዘለዎ ስምዒታዊ ድጋፍ እዩ። መብዛሕትኡ ወዲ ዝስሕተሉ ነጥቢ እዚ እዩ። ሓንቲ ጓል ጸገማ ክትነግሮ ከላ፣ ንሱ ብኡ ንብኡ መፍትሒ ክህባ ይጽዕር። ኣጓላት ግን መብዛሕትኡ ግዜ መፍትሒ ዘይኮነስ፣ ዘዳምጸን ሰብ እየን ዝደልያ። ንቑሕ ሰማዒ ዝኾነ ወዲ፣ ከመይ ይስምዐኪ ኣሎ ወይ ብሓቂ ከቢድ እዩ ብምባል ስምዒታ ከም ዝተረድኦ የርእያ። እዚ ድማ እቲ ንሳ እትደልዮ ስነ ልቦናዊ ፈውሲ። ዓይኒ ዓይኒ እናረኣየ ርእሱ እናነቕነቐ ምስ ዝሰምዕ፣ ብምሉእ ኣእምሮኡ ምስኣ ከም ዘሎ የረጋግጸላ። ከመይ ነይሩ መዓልትኺ ካብ ምባል፣ ኣብቲ ስራሕ እቲ ነገር ምስ ተፈጠረ እንታይ ተሰሚዑኪ ኢሉ ነቲ ስምዒታት ዝትንክፍ ሕቶ ክሓትት ከሎ፣ ብሓቂ ተገዳስነት ኣለዎ ኢላ ትድምድም። ቅድሚ ሰሙን ዝበለቶ ንእሽቶ ነገር፣ ንኣብነት፣ እከለ መሓዛይ ሓሚማ ነይራ፣ ጸኒሑ እታ መሓዛኺ ከመይ ኮነት ኢሉ ክሓትት ከሎ፣ ኣጓላት እዚ ነገር እዚ ብዛዕባይ ይሓስብ ኢለን ዓቢ ቦታ ይህብኦ። ብሉጽ ተዛራባይ ምዃን ሰባት ከድንቑኻ ይገብር ይኸውን። ብሉጽ ሰማዒ ምዃን ግን ሰባት ከፍቅሩኻ ይገብር። ሓንቲ ጓል ምስ ሓደ ወዲ ኮይና ኩሉ ነገር ረሲዑ ንዓይ ጥራይ ይሰምዐኒ ኣሎ ዝብል ስምዒት እንተሃልይዋ፣ ንሳ ካብኡ ክትፍለ ኣይትደልን እያ። ሓምሻይ፣ ንኣሽቱ ነገራት ምዝካር፣ ከም በዓል ልደታ፣ ትፈትዎ ሕብሪ ወይ ድማ ዝበለቶ ንእሽቶ ሓሳብ ዘይርስዕ ወዲ ብጣዕሚ ተፈታዊ እዩ። እዚ ድማ ብሓቂ የስተውዕለለይ ኣሎ ዝብል ዓሚቝ ስምዒት ይፈጥረላ። ኣብ ስነ ልቦና ንሓደ ሰብ ምዕዛብ ማለት ዋጋ ትህበኒ ኣለኻ ዝብል ምልክት እዩ። ሓንቲ ጓል ብዛዕባ ርእሳ፣ ብዛዕባ ባህግታታ ወይ ብዛዕባ እትፈትዎ ንእሽቶ ነገር ክትዛረብ ከላ፣ ንሱ እቲ ወዲ ነጥቢ ከይገደፈ ክዝክሮ ከሎ፣ መብዛሕትኡ ሰብ ልደትን ዓመታዊ በዓላትን ይዝክር እዩ። እቲ ፍሉይ ወዲ ግን ንሳ ባዕላ እኳ ዝረስዐቶ ንእሽቶ ነገራት ይዝክር። ቅድሚ ሰሙናት ዝበለቶ ንእሽቶ ሓሳብ፣ ኣብነት፣ እዛ ዓይነት መጽሓፍ ከንብባ ደሊ ነይረ። ጸኒሑ እታ መጽሓፍ ሒዙላ ክመጽእ ከሎ፣ እቲ ድንጋጸ ሰማይ ይዓርግ። ከመይ ዝበለ ሻሂ ወይ ቡን ከም ትፈቱ፣ ኣየነይቲ ሕብሪ ከም ትፈቱ፣ ወይ ድማ ኣየነይቲ ደርፊ ንስምዒታ ከም እትትንክፎ ምፍላጥ ንዓኣ ምስጢራዊ መሓዛ እዩ ዝብል ስምዒት የሕድረላ። ክቡር ውህብቶ ምዕዳግ ጥንቃቐ ኣይሓትትን እዩ። ገንዘብ ጥራይ እዩ ዘድልየካ። ንኣሽቱ ነገራት ምዝካር ግን ግዜን ኣተኩሮን ይሓትት። ንሓንቲ ጓል ዝያዳ ዝስሕባ ድማ እቲ ንዓኣ ክትፈልጣ ዝገበርካዮ ጻዕሪ እዩ። ብዛዕባይ ትፈልጥ ኢኻ ማለት ብሓቂ ተፍቅረኒ ኢኻ ማለት እዩ። ሻድሻይ፣ ናይ ምክልኻል ስምዒት። እዚ ማለት ቅንኢ ወይ ምቁጽጻር ማለት ኣይኮነን። ኣብ መንገዲ ክትኸይድ ከላ፣ ኣብ መንጎ ሰባት ክትኸውን ከላ፣ ወይ ድማ ኣብ ዝኾነ ጸገም ክትወድቕ ከላ፣ ሓደ ወዲ ኣለኹልኪ ዝብል ስምዒት ክህባ ከሎ፣ ብስነ ልቦናዊ ዓቢ ርግኣት ይስምዓ። ብዙሓት ሰባት ምክልኻል ምስ ምቁጽጻር የደናግርዎ እዮም። ምቁጽጻር ካብ ፍርሒ ዝፍጠር ኮይኑ፣ ንነጻነት ሓንቲ ጓል ዝቐይድ እዩ። ምክልኻል ግን ካብ ፍቕሪ ዝምንጩ ኮይኑ፣ ንሳ ብዝያዳ ነጻን ኮይና ንኽትነብር ባይታ ዝፈጥር እዩ። ካብ ጥንቲ ጀሚሩ ኣብ ስነ ልቦናዊ ስርሒት ደቂ ሰባት ኣጓላት ጽላል ወይ ድሕነት ዝህበን መጻምድቲ እየን ዝመርጻ። ሓንቲ ጓል በይና ክትከላኸል ትኽእል እያ፣ ግን ሓደ ወዲ ብተግባሩ ኣነ ኣለኹልኪ ኣይትስግኢ ዝብል ምልክት ክህባ ከሎ፣ ኣብ ውሽጣ ዘሎ ናይ ጭንቀት ደረጃ ብኡ ንብኡ ይወርድ፣ ዓቢ ቦታ ድማ ትህቦ። ንኣብነት፣ ሓደ ወዲ ብወገን እቲ መኻይን ዝሓልፋሉ መንገዲ ክኸይድ ከሎ፣ ንሳ ድማ ብውሽጢ ክትኸይድ ክገብር ከሎ፣ ብዘይ ቃላት ሓደጋ ቅድሚ ንዓኺ ምብጽሑ ንዓይ ይብላ ኣሎ ማለት እዩ። ኣብ መንጎ ብዙሕ ህዝቢ ኣብ ጸቕጣዊ ቦታታት ንዓ ንምክልኻል ኢዱ ኣብ መንከባ ክገብር ከሎ፣ ወይ ድማ መንገዲ ክጸርገላ ከሎ፣ እቲ ናይ ድሕነት ስምዒት ሰማይ ይበጽሕ። ንሳ ስምዒታዊ ውርደትን ንዕቀትን ክገጥማ ከሎ፣ ንሱ ተረጋግዒ ኣይትጨነቒ፣ ብሓባር ክንፈትሖ ኢና ክብላ ከሎ፣ ንሱ ንዓኣ ናይ ሰላም ወደብ ይኾና። ኣጓላት ወዲ ክቆጻጸረን ኣይፈትዋን እየን። ግን ሓደ ወዲ ክከናኸነን ከሎ ብጣዕሚ እየን ዝፈትዋ። ምክልኻል ማለት ንዓኣ ከም ድኽምቲ ምርኣይ ዘይኮነስ ንዓኣ ከም ክብርቲ ምርኣይ ማለት እዩ። ሓደ ወዲ ንሓንቲ ጓል ክከላኸለላ ከሎ ንሳ ንዕኡ ከም ንጉስ ገይራ ክትሰግደሉ ድልውቲ እያ። ንሓንቲ ጓል ክትሕልዋ ማለት ኣብ ቤት ማእሰርቲ ክትዓጽዋ ማለት ኣይኮነን። ብኣንጻሩ ዓለም ክትሃርማ ክትፍትን ከላ ንስኻ እቲ ዘይንቕነቕ ዋልታ ምዃንካ ክተርእያ ማለት እዩ። ሓደ ወዲ ጽላል ምስ ዝኾን ጓል ድማ እታ ዝበለጸት ዕምበባ ኮይና ትዕምብብ። ሻውዓይ፣ ንሕልማን ዓወታታን ደጋፊ ምዃን። ኣጓላት ብዓወታተን ዘይቐንእ፣ ልዕል ክትብል ከላ ድማ ሓቢሩ ዝሕጎስን ዘተባብዕን ወዲ ይፈትዋ። ናታ ዓወት ከም ናቱ ዓወት ገይሩ ዝርኢ ወዲ ብስነ ልቦና ብቕዓት ዝበሰለ እዩ። ብዙሓት ኣወዳት ብሰንኪ ውሽጣዊ ዘይምርግጋዕ እታ ጓል ክትዕወት ወይ ካብኦም ንላዕሊ ክትፈልጥ ከላ ስግኣት ይስምዖም እዩ። እቲ ሓቀኛ ሓያል ወዲ ግን ብዓወታ ኣይፈርሕን እዩ። ብኣንጻሩ ንሳ ክትበርኽ ከላ ንሱ እውን ምስኣ ከም ዝበረኸ ይስምዖ። ሓደ ሰብ ንሕልምኻ ክድግፍ ከሎ ከም ዘለኻዮ ኣፍቂረካ ጥራይ ዘይኮነስ ንመንነትካን ንዓቕምኻን እውን ኣኽብሮ እየ ዝብል ዓሚቝ መልእኽቲ የመሓላልፈልካ። ኣጓላት ሕልመን ከይቀትላ ምስኡ ክዓብያ ከም ዝኽእላ ክስምዐን ከሎ ነቲ ወዲ ከም ናይ ህይወት መሓዛ ገይረን እውን ይመርጽኦ እየን። ዓወት ሓንቲ ጓል ንወዲ ዝሃርም ዘይኮነስ ንኽልቲኦም ዘደልድል ናይ ጋንታ ዓወት እዩ። ድኹም ወዲ እታ ጓል ክትዕወት ከላ ክትገድፈኒ እያ ወይ ክትንዕቐኒ ኢሉ ይፈርሕ። ብስነ ልቦና ብቕዓት ዝበሰለ ወዲ ግን ንሳ ክትዕወት ከላ ንዓይ ዝያዳ ሓያል ክገብረኒ ብምባል ይሕበን። ሓንቲ ጓል ብዓወታ ዝሕበን ወዲ ክትረክብ ከላ ካብኡ ንላዕሊ ክትረኽቦ እትኽእል ጽቡቕ ነገር የለን። ኣብቲ ናይ ስራሕ ወይ ናይ ትምህርቲ መዓልትታት ትኽእሊ ኢኺ ዝብል ቃልን ኣብ ግዜ ዓወታ ድማ ካብ ኩሉ ሰብ ንላዕሊ ተሓጒሱ ዘኽብር ወዲ ኣብ ልባ ፍሉይ ቦታ ኣለዎ። ሓልሓሊፉ ንሳ ሕልማ ንኽትበጽሕ ንሱ ግዜኡ ሂቡ ወይ ሓላፍነት ተኻፊሉ፣ ንኣብነት ኣብ ናይ ቤት ዕዮ ወይ ስድራ ቤት ምሕጋዝ ክድግፋ ከሎ እቲ ዝዓበየ ናይ ፍቕሪ መግለጺ እዩ። ናታ ደሞዝ እንዳወሰኸ ወይ ዝያዳ እንተፈለጠት ንሱ ብኣ ተሓጒሱ ንዓለም ብኹርዓት እዚኣ እያ በዓልቲ ቤተይ ኢሉ ክገልጽ ከሎ እቲ ስሕበቱ ሰማይ ይዓርግ። ኣጓላት ንዓወታተን ክዓጽው ዝደሊ ወዲ ከም ቤት ማእሰርቲ እየን ዝርእይኦ። ንሕልማተን ዘተባብዕ ወዲ ግን ከም ክንፊ እየን ዝቖጽርኦ። ሓቀኛ ፍቕሪ ማለት ሓቢርካ ምዕባይ ማለት እዩ። ሓደ ወዲ ንሕልማ ጓል ክድግፍ ከሎ ንሱ ንባዕሉ ዓቢ ሕልሚ ዘለዎ ሰብ ምዃኑ የርኢ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።